ሰላም ጥዕና ይሃበለይ ዝኸበርኩም ተኸታተልቲ መደብ ስታር ሾው። ስታር ሾው ብዝብል ፍሉይ ምድላው ናባኹም ንምባል ምድላዋትና ወጋጊና ተዳሊና ኣለና። ስታር ሾው ኣብ ዝተፈላለዩ ስራሕቲ ኪነ ጥበብ ትግርኛ መሰረት ብምግባር ንዓኻትኩም ዘህድሰኩም ዘዘናግዐኩም ምድላው እዩ ስታር ሾው። ራህዋ ለኣከን ሄለን ገብረስላሴን ብምዃን ምሳኹም ፃንሒት ክንገብር ኢና። ንስኹም ከዓ ምሳና ፃንሒት ግበሩ፣ ከይትርሕቁ። ሼር፣ ላይክ ከምኡ ድማ ሰብስክራይብ። ፋስ ከይኣትዎ ፍቕርና ከይከውን ዑና ክሳብ እዋኑ ዝበጽሕ ምስጢር ክልቴና ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ምስጢር ክልቴና። ኣይነግርን እየ፣ ኣጆኺ፣ ሚስጥር ክሕዘልኪ እየ። ግን ጸባይ ግበር ሕራይ። እዋ ኣነ እወ፣ እስኺ ኣብራር ከይሰምዐኪ እኮ እዩ። እንታይ ገይረ? ስንቴ ድማ ጸባይ ይግበር። ስንቴ? ስንቴ ከመን እዩ? ድምፃዊ ስንታዮ እሞ። ስንታዮ? ካብ ፍቕሪ ሸሊመኪ ከቢርክለይ ኣክሊል ሂበኪ ነጊስ ካብ ልበይ ብኪዳን ቃልኪ ሰራኹንለይ። ኣራራይ መሪፀ ከዚመልኪ ቃና ሰማይ ትሕቲ ፈጣሪኺ ኣሜን በሊ ኪዳንኪ ኮብ መላኺተይ ብፅሒተይ ኣክሊል ካባ ፍቕረይ ሽልማተይ ማይ ክንበር ሃር ቤተይ። ክትረፈና ንእሽተይ ስንቴ። ከይቀሓረ ልበይ ከይወዳእኹ ዓቕለይ ምስ በዝሓኒ በደል ኣይኮንኩን ዝጽለል። ምናልባት ግን ጸባይ ግበሪ ጸባይ፣ ምናልባት ግን ጸባይ ግበሪ ጸባይ። ኣይተኻእልካን ስንቴ። ስንቴ ናይ ብሓቂ ደስ ዝብል ድምፂ እዩ ዘለካ። ስለዚ ንጎረረኻ እውን ሓቢርና እውን ብዙሓት ዕላላት ክነዕልል ስለ ዝኾንና ኣነ ካራሜል ሻሂ ክጋብዘኩም እየ። እሺ። ጉድ ፈልስ። ካራሜል ሆቴል ስፔሻል ናይዚ ገዛ ካራሜል ቲ እዩ። ኣንጊዶምና ኣለዉ። የቐንየለይ። ሕራይ። ከም ተዕልለልና እውን ተስፋ ብምግባር እዩ ድምፃዊ ስንታዮ ኣምሃ። ስንቴ ኣብ ትግርኛ ሙዚቃ ንፉዕ ነጣፊ ኢኻ ማለት እዩ፣ ህቡብ በዓል ሞያ ኢኻ። ስለዚ ብፍላይ ምስ ትግርኛ፣ ኦሮምኛ፣ ኣምሓርኛ፣ ሶማል፣ ሱዳን ዝተፈላለዩ ቋንቋታት ትደርፍ ኢኻ። ናብ ዱባይ ክወስደካ፣ ኣብ ዱባይ ዝተዓዘብክዎ ነገራት ስለ ዝነበሩ እዮም። ምስ ናይ ኤርትራውያን የሕዋትና ደርፍታት ኣተሓሒዙ ድማ ምስ ኣብርሃም ኣፈወርቂ፣ ዳዊት ሽላን ብበዝሒ እትደርፎም ዝነበርካ ደርፍታት እዮም። ተጋገዲ። ስለዚ ተመሲጠ ይሰምዖ እውን ስለ ዝነበርኩ እየ። ብኸመይ ኣቲኻ ናብ ሙዚቃ ክብል? ያው ሙዚቃ ዝኣተኹሉ ያው ነዊሕ እኳ እንተኾነ፣ ያው ከምቲ ኩሉ ሰብ ከም ብቆልዕነቱ፣ ያው ከምዚ ብቆልዕነቱ ዝኣቱ ከምኡ ይኣትየ። ያው ዝምሕፃር ዝኣክል እዩ። ካብኡ ንደሓር ያው ድሕሪ ሙዚቃ ትምህርቲ ምረቓ ኣብ ኣዲስ ኣበባ ዩኒቨርሲቲ ብዲግሪ ዝተመረቅኩ ናብ መንግስቲ ስራሕ ኣትየ። ካብ መንግስቲ ስራሕ ከዓ ያው ሙዚቃ ስለ ዝሰዓረኒ መድረኽ ምድራፍ ስለ ዝፈቱ ዝነበርኩ ናብ መድረኽ ስራሕ ተኣትየ። ስለዚ ያው በቲ ስርሐይ ወይ በቶም ዘውፃእዎም ደርፍታት ንእሽተይ ምስቲ ህዝቢ ስለ ዝተፋለጥኩ ኣብኡ ከለኹ እውን ከምዚ ናይ ሰብ ደርፍታት ኣብ ኮፒ እናገበርካ ናው ምሕታም ኣይኮነን፣ ኣብ መድረኽ ምድራፍ ምድራፍ እዩ። ብኡታት እውን ስለ ዝፈታትን ዝነበርኩ መጀመርያ ሱዳን፣ ደቡብ ሱዳን ጁባ ሓደ ዓመት ሰሪሐ። ድሕሪኡ ከዓ ናብ ትትብልዮ ዘለኺ ሱዳን፣ ናብ ዱባይ ሓደ 5 ዓመትን ያው ኦልሞስት ናብ 6 ዓመት ኣብ ናይት ክለብ ሰርሕ ነይረ። ከምቲ ቀዲምኪ ዝበልክዮ ከዓ ብዙሓት ናተይ ደንበኛታት ወይ ከስተመር ዝብሎም ኣሕዋተይ ኤርትራውያን ብዙሓት ነይሮም፣ ተጋሩ እውን ነይሮም። ያው ኣባና እውን ያው ሱዳን ከስተመር እውን ነይሮም እና ሶማሊ እውን ካብ ዝተፈላለዩ ብሄራት ካብ ኤርትራ ይኹን ካብ ኢትዮጵያ ከስተመር ነይሮምና እና ንኦም ንምርካዕ ዝተፈላለዩ ደርፍታት እናፅናዕኹ ይደርፍ ነይረ እና ብኡ እዩ እቲ ዘማዕበልክዎ ናይ ዝተፈላለየ ብሄር ናይ ምድራፍ። ጽቡቕ ኣብኡ ከለኹ ሄሊ፣ ድምፃዊ ስንታዮ ኣብ ምዃን ናይ ሙዚቃ መምህር እውን እዩ ነይሩ። ኦኬ፣ ጽቡቕ፣ እዚኣ ከዓ ሕጂ ንሰምዓ ዘለና። የቐንየለይ ረሃዋ። ስንቴ ኣብ ዱባይ ዝበዝሕ ናይ ኣብርሃም ኣፈወርቂ ኢኻ ትደርፍ ነይርካ። እስከ ገለ ካብቲ ናይ ኣብርሃም ኣፈወርቂ ደርፍታት ሓንቲ ዜማ ተስምዓና። ፈጢንክን እኮ ኣቲኽን ናብቲ ደርፊ። ኖ። ኣይ፣ ብብዝሒ፣ ንሱ ይባለፋ ልፋና። ብብዝሒ ኣብ ዱባይ ብብዝሒ ናይ ኣብርሃም ኣፈወርቂና ናይ ዳዊት ሽላን እዩ ደርፍ ነይሩ እዮም ዝብሉ። ብጣዕሚ። እታ ናይ ኣብርሃም ኣፈወርቂ። እወ፣ ያው ብዙሕ ግዜ ደስ ዝብለኒ ያው ኣብርሻ ኣሎ፣ ኣብርሃም ኣፈወርቂ ከም ሌጀንድ ደራፊና። ካብኡ እንድሓር ያው ናይ ዳዊት ሽላን፣ ናይ ኣብርሃም ዑስማን፣ ካብ ንቃልኣብ፣ ካብዞም ናይ ሕጂ ጀነሬሽን ከዓ መሓዙትና ዳርጋ፣ ንሶም ስለ ዝቐለኒ ምስ ናተይ ድምፂ ሬንጅ ናቶም፣ ይፃወት ነይረ። ቸኪልክን ግን ከምኡ ድረፍ ኣይ፣ ድረፈልና። ምኽንያቱ ደርፊ ሓደ ይገብረካ እዩ፣ የዘናግዐካ ጥራሕ ደይኮነስ ሓሳባትካ ይገልጸልካ፣ ሓደ ይገብረካ ስለ ዝኾነ ሓደ ንኹን ብደርፍኻ። እሺ። ክጅምረልካ? ዝብል ውሽጠይ ክሓስበኪ ሓዲረ ስቕ ኢለ ዲተ ዲተ ፍርሕ ፍርሕ ብል ልዕለይ እጭነቕ ስቕ ኢለ ኣይ ድቃሰይ ምግቢ ከግፍኒ ጸማልያ መሲለ ኣብ ጸወታ ዝምናበልኩ ካብ ሰበይ ፍለ። እዚ ኣትሕት ኣቢለ ስለ ዝጀመርኩ እዩ፣ ምናልባት። ናይ ዳዊት ሽላን እስከ። ክሳብ ሎሚ ለጋሲኺ ከም ኮኾብ ብርሃን ሰማይ፣ ነቲ ጸልማት ኣይክርስዖን ዋላ እውን ክሳብ ዕለተ ሞት ንዘለኣለም። ብዘላ ካልኢት ወላ። ኩሉ ሰብ ይሓመኒ፣ ክትኮነኒ። ብልቢ ሰብ ሓደ ኣብ ሕቑፍኺ ተሰሚተ፣ ኣብ ፍቕርኺ ኮትኲተ። ስለዚ፣ ስለዚ ኣይክርስዓክን። ስለዚ፣ ስለዚ ኣይክርስዓክን። ኣበላሽየ ኣለኹ ይከውን። ኖ፣ ብጣዕሚ፣ ደስ ይብል። ስንቴ ኣስመራ ትፈልጦ ዶ? ኣስመራ፣ ፋሚሊ፣ ቤተሰብ ብምልኦም፣ ኣብኡ እዮም ብዙሕ፣ ፍርቆም ዝተወለዱሉ፣ ፍርቆም ከዓ ብዙሕ ዝነበረሉ እዮም። ኣነ ጥራሕ እየ ብንእሽተይ መፅአ እና እሶም እቶም ኣሕዋተይ ብምልኦም ይፈልጥዎ እዮም ብደንቢ። ኣነ ግን ኣብ 7፣ 8 ኩነታት ንእሽተይ ከለኻ ኢኻ መፂኻ ማለት እዩ። ማለት እዩ። ኦ፣ ዝገርም። ስንቴ ናይ ኤርትራን ናይ ትግራይን ኣፈላላይ ማለት ኣብ ባህሊ ድዩ ኣብ ቋንቋ ወይ ዝረኣኻዮ ንዓኻ ዝተረኣየካ ነገር እንታይ ኣሎ? ወላ እውን ቆልዓ ኮይንካ ማለት እዩ፣ ኦ፣ ማለት ትዝክሮ ንእሽተይ ነገር ትዝክሮ ተለካ እየ። ምስ ናይ ሕጂ ዘሎ ተኣሳሲርካ። ብጀካ ናይ ሉዓላዊነት ሃገር ኤርትራ ኮይና ወይ ከዓ ኢትዮጵያ ከዓ ሉዓላዊነት ሓንቲ ሃገር ካብ ምኾነን ወፃኢ ብፍላይ ከዓ ምስ ትግራይ ምንም ኣፈላላይ ዘለዎ ኣይመስለንን። ከም ብሄር ማለት እዩ። ማለት ከም ብሄር እንድሕር ፈሊና ምናልባት ኣብ ኤርትራ ውሽጢ ዝተፈላለዩ ብሄራት ኣለዉ። ብቋንቋ ብሃይማኖት እውን ዘይቃደው ግን ብሃገራውነት ግን ሓደ ልቢ ሓደ መንፈስ ዝኾኑ ከም ኤርትራ፣ ከም ትግራይ ከዓ ከምኡ ኩናማ ኣሎ፣ ኢሮፓ ኣሎ፣ ከም ሓደ። ከም ቋንቋ ትግርኛ ተዛረብቲ ግን፣ ኣብ ትግርኛ ባህሊ ኣብቲ ሙዚቃ፣ ኣብቲ ናይ መርዓ ድዩ፣ ኣብ ቀብሪ ስነ ስርዓት ድዩ፣ ኮታስ ኣብ ኩሉ፣ ኣብ ባህላዊ ድዩ፣ ኣብ ሃይማኖታዊ ድዩ በዓላት ንገብሮም ሙዚቃ ተንከፍ ዝኾኑ ነገራት፣ ምንም ኣፈላላይ ዘሎ ኣይመስለኒ። ብፍጹም ብዙሕ ግዜ፣ ከምዚ ኤርትራ፣ ቋንቋ፣ ብዙሕ ግዜ፣ እቲ ላህጃ እዩ። እንኳዕ፣ ኣብቲ ኤርትራ ውሽጢ፣ ኣብ ትግራይ ውሽጢ እንኳን፣ ኣሎ። ኣብ ዓዲግራት ንእሽተይ ትግርኝኡ ክፍልይ ክብል ይኽእል እዩ። ኣብ ማእኸላይ ኣብዚ ኣብ ዓድዋ ኣከባቢ፣ ኣክሱም ኣከባቢ ከዓ ፍልይ ክብል ይኽእል እዩ። ኣብዚ እናመጻእካ ኣብ መቐለ እና ኣብ ራያ ኣከባቢ ከዓ ቋንቋ ትግርኛ ይፈላለ እዩ። ግን ትግርኛ ትግርኛ እዩ። ትግርኛ እዩ። እዋ፣ ብባህሊ ደረጃ፣ ብካሊእ ደረጃ ከዓ ኣነ ብዙሕ፣ ከምዚ ኢልካ ትፅሕፎ ነገር የለን። ካሊእ ከዓ ብደም ከዓ ተኣሳሰርና ኢና። እኳ ተጋሩ ንተጋሩ ትግርኛ ቋንቋ ተዛረብቲ ምስ ካሊእ ብሄር እኳስ ብዙሕ ኣለና ኢና ንብል። ከም ትግርኛ ትግርኛ ግን፣ ትግርኛ ቋንቋ ዓርሱ ዝኸኣለ ዓብዪ ኔሽን እዩ ወይ ድማ ዓብዪ ከቢድ ዝኾነ ሃገር ዝነበረ ህዝቢ እዩ ነይሩ ቀደም ብታሪክ ከም እንፈልጦ። ኣዱሊስ ኣክሱም ሒዝካ ማለት እዩ። ዓብዪ ግዝኣት ዝነበረ ካብ ግእዝ ሳባውያን ዝተወለዱ ቋንቋታት እዮም ትግርኛ ማለት ንካልኦት ትግረ ብዙሓት ኣለዉ። ስለዚ ኣብ ቋንቋ ትግርኛ ማለት ትግርኛ ማለት ኤርትራን ትግራይን ኢልካ ብላጃ ብኣዘራርባ ተዘይኮይኑ ካሊእ ግን ኣፈላላይ የብሉ። ናተይ ናይ ግሊ እምነት እዩ እዚ። ሓደ ኢና ብኩሉ ነገር። ግዜ ኮይኑ ፈላልዩና፣ ግዜ ከዓ ክገጥመና እዩ። ግዜ ከራኽበና እዩ። ግዜ ከም ሃገር ዋላ ከም ሃገር ኮይኑ ኩሉ ግዜ ከም ኣሕዋት ከም ፍቕሪ ክንቅፅል ኢና እዩ ጸሎተይ እውን። እቲ ናይ ህዝቢ ባህጊ እውን ከምኡ እዩ። ስንተይ ክንደይ ስራሕትታት ኣለውኻ? ናብ 12 ስራሕቲ ኣለውኒ። ያው ባህላዊ ሓደ ክልተ፣ ካሊእ ከዓ ዘመናዊ ትግርኛ ዝበሃል ከምዚ ናይ ዘመን ማለት እዩ ጓይላ። ያው በቃ ካሊእ ከዓ ብዙሕ ግዜ ኣብ ዘበናዊ ኢኻ ትነጥፍ? ክሳብ ሕጂ እዎ። ሕጂ ግን ኣብ ኩሉ ነገር ክዋሳእ ደሊ ኣለኹ። ፈጣሪ እንተኢሉ ከዓ ኣብ ቀረባ ብዙሕ ፅቡቅ ነገራት ሒዘ ክቐርብ እየ። ብዙሓት ሰባት ኤርትራዊ እዮም ዝብሉኻ። እዚ ካብ ምንታይ እዩ ስንቴ? እዚ ያው ተዝኸውን ደስ ይብለኒ፣ ትግራዋይ እውን ተዝኸውን ደስ ይብለኒ። ኩልና ኣብ ኩሉ ኢና፣ ኣብ ኩሉ ኢና። ያው እቲ ግዜ እቲ ፖለቲካል ኩነታት እዩ እምበር ያው ሓደ ኢና ኢለኪ ካብ ኣንተብኡ። ሕጂ እንታይ ይመስለኒ፣ ሓደ ብሓደ ቀደም ዝፈትዎም ወይ ዘዳምፆም ዝነበርኩ ሙዚቃታት መብዛሕትኦም ኣብ ዘመናዊ ቅዲ ናይ ካብ ኤርትራ ዝመፁ ደረፍቲ ወይ ደርፍታት እዩ። እና ኣብ ባህላዊ መፂ ከዓ ኣብ ናይ ትግርኛ ናይ ኪሮስ ኣለማየሁ ናይ ኣታክልቲ ሃይለ ሚካኤል ይሰምዕ ነይረ። እቲ ዘመናዊ ሙዚቃታት ከዓ ንዓነ ኣትኩሮት ዝሰምዖ ዝነበርኩ ባህላዊ የለን ማለት ኣይኮነን ኣብ ኤርትራ። መብዛሕትኡ እውን ይሰምዕ፣ ብቻ ኩሉ የሰምዕ። እቲ ሞር ዝወስደለይ ግን ዘመናዊ ዝሰምዖ ዝነበርኩ ካብ ኣስመራ ዝመፁ ደርፍታት እዮም። ሽዑ ያው ብዕድመ ደረጃ ቅድሚ 12፣ 3፣ 14 ከምታት ዓመታት ቅድሚኡ እየ ዝወግዕ ዘለኹ። እና ኣብ ውሽጠይ ዜማታት ዝመፁለይ ከምኡ ዓይነት ይመስለኒ። ዋላ እቲ ግጥሚ ከብል ክፅሕፍ ከለኹ ምስቲ ገዛና ከዓ ዝዋግዕዎ ቋንቋ ኣሎ ኣብኡ ብዙሕ ስለ ዝነበሩ ምስቲ ዘዳምፆ ዝነበርኩ ሙዚቃ ቅዲ ናይ ሙዚቃ ግጥሚ ኣፀሓሕፋ ንእሽተይ ፀልዩኒ ዝብል ስለ ዘለኒ maybe ዝሰራሕክዎም ደርፍታት ከምኡ ዓይነት ኮይኑ ተሰሚዕዎም እዩ። ካሊእ ከዓ ሰብ ከዓ ያው ናይ ባዕሉ ኣደማምፃ ግምት ኣለዎ። ከምኡ ኢሉ ሓሲቡ ስለ ዝኸውን ከምኡ ኢሉ ንክኸውን ይኽእል። እና ኣብ ኩሉ ሰየው እየ፣ ሰየው እየ። ወላ እውን ተኣሽሙ ይመስለኒ። ኣነ ሕጂ ክንሪኦም ከለና ኣብ ዩቲዩብ ኤርትራን ሚውዚክ ተባሂሎም እዮም ተፃዒኖም ዘለዉ ናትካ ማለት እዩ። ስለዚ ምስ ኣብራር ዑስማን፣ ቃልኣብ፣ ዳዊት ሽላን ታይፕኩም ወይ ድማ ዓይነት ድምፅኹም ድማ ብጣዕሚ እዩ ዝመሳሰል። መን ነጊርኪ? እሱ መን ነጊርኪ፣ መን ነጊርኪ ድሓን ንዓይ ግደፎ። ተነጊረ ይነግረካ ኣለኹ። ምስኡ ዝመፀ ኮላ ይመስለኒ ኣነ። ታይፕካ መቸም ኩሉ ሰብ እዩ ዝፈልጦ፣ ክትሕስወና ኣይትኽእልን ኢኻ ንዓና። ስለዚ እሱ ፅልዋ ወይ ድማ ፅዕንቶ ፈጢሩሉ ዶ ይኸውን በሃሊት እየ። ትኽክል እዩ። ከምቲ ዓንቱ ቀዲመ ዝብል ኢለኩ እኮ እየ። ራሃው ሓፍተይ ሕጂ ናይ ብበዝሒ ናይ ንዳዊት ንኣብራር ዑስማን ገለ ይሰምዕ። ከምቲ ዓንቱ ከዓ ኣብቲ መድረክ እውን ይንፀባረቕ እዩ። ናቶም እዩ ዝቐልል ንምድራፍ እሞ ብጣዕሚ ከዓ ስለ ዝፈትዎም እሱ እየ ዝደርፍ ነይረ። ምምሳል ትደሊ ነይርካ? ምምሳል ከይኮነ፣ ምምሳል ኣነ ባዕለይ ኮይነ ክወፅእ ዝደሊ። ተመሰልኩ እውን ምንም የብሉ። ንምንታይ ፅቡቃት ደረፍቲ ሌጀንዳት ጎበዛት እዮም፣ ፅቡቃት እዮም። ግን ብናቶም ብብዝሒ ትፈትዎ ደርፊ ቅዲ ስለትፅሎ ውሽጥኻ እውን እቲ ናይ ተፈጥሮ ጎረሮኻ ከዓ ናብኡ ስለ ዝቐርበካ ሽዑ ክትደርፍ ከለካ ቀለካ። ድሕር ሕጂ ናይ ሮበርት ድምፂ ዘለዎ ኣነ ክብል ተይለ ምናልባት ክፍትነኒ ይኽእል ከምታት ማለት እዩ። እና ንኸምኡ እዩ፣ ሓቅኺ ኢኺ ናቶም ዝፈትዎም ደረፍቲ እዮም ኣብኡታት። ኦኬ፣ ፅቡቅ። ካብ ዜማታትካ ንዓኻ ዝውክል ኣሎ ዶ? ካብ ናትካ ደርፍታት? መብዛሕትኡ ህይወትካ ዝተተሓዘ ሓደ ክልተ ሰለስተ ደርፍታት ኣሎ ይብል እዩ። እዎ እውን እዩ ኣይኮነን እውን እዩ ክብል ዋናው እንታይ ድዩ ኣብ ማሕበረሰብ እስካዕ ዝነበርካ ኣባላትካ ህይወት ውሽጢ ዘጋጥመካ ኣብ ሓውካ ኣሎ። ኣብ ሓውካ ዘጋጥም ወይ ኣብ ዓርክኻ ዘጋጥም፣ ኣብ ማሕበረሰብ ዘጋጥም ከዓ ኣባኻ ኣሎ። ስለዚ ከማኻ ኮይንካ ኢኻ ውሽጥኻ ኣዋሂድካ ወይ ተመሲጥካ ንዓኻ ከም ዝሰማዓካ ፊል ከም ዝገበርካዮ ጌርካ ኢኻ ትሰርሖ። ስለዚ ኩሉ ግዜ ናተይ እዩ ውሽጠይ ኢለ ስለ ዝኣምን እዩ። ንሓደ ዓርከይ ስቶሪ ክኸውን ይኽእል፣ ታሪክ ክኸውን ይኽእል እዩ፣ ናይ ማሕበረሰብ ታሪክ ክኸውን ይኽእል እዩ። ስለዚ ንኸምኡ ያው ውሽጥኻ ኣቲኻ ስለ ዝስራሕ፣ ስምዒታዊ ኮይኑ ከዓ ስለ ዝድረፍ፣ መብዛሕትኡ ውሽጥኻ ኣሎ ስለ ዝበሃል እና ኣለውን የለን እውን ከይብል። ኣሎ እዩ ግን እቲ ሓቂ። እቲ ሓቂማ ምስ ማሕበረሰብ ከምቲ ኢለክ እኮ። ምስ ነብስኻ ኢላትካ፣ ሕጂ ምስ ነብስኻ ምሳኻ ዝጣበቕ ዝተኣሳሰር። ኢላትካ። ምስ ናትካ ኢለካ፣ ምሳኻ፣ ምስ ናትካ ዝተኣሳሰር። በቃ። ጠባይ ግበሪ። ጠባይ ግበሪ። ናብቲ ሓቂ ዳዲ ትመጽእ፣ እሱ እኮ ኢለ ነይረ ኣነ እውን። ኣላ ስለ ዝበዝሕ እዩ። እወ። ጠባይ ግበሪ። ኦኬ። ብህዝቢ ዝያዳ ዝተፈተወትልካ ደርፊ ኸ? ብህዝቢ ዝተፈተወትለይ ዝብሎ መብዛሕትኡ ናይ ባዕሉ ዝፈትዎ ደርፊ ኣሎ እንዶ። ግን ጎሊሃ ካብ ድወፀ። ብዙሕ ሰብ ዝሰማዕክዎ ወይ ካሊእ እና ዝሰማዕክዎ ንዓይ ዝነገረኒ ኣነ ፅቡቅ ተቐባልነት ዝረኸብኩሉ ዝብል ሓወይ እንዳበልኪ ትብል ኣላትኒ ኣብታ ናይ መጀመርያ ኣልበም። ብጣዕሚ ዝፈትዋ ደርፊ እያ። ፍልይ ዝበለ ግጥሚ ባዕሉ ኣብ ውሽጢ ዘሎ ተለላ ግጥምታት ክንርኢ ከለና ፍልይ ዝበለ ሓሳብ ኣለዋ። ሓወይ እንዳበልክሲ ካልእ ኣይትግበሪ። ሓዊ ብሕውነት እዩ። ንዓይ ግን ከም ኣፍቃሪኺ፣ ከም በዓል ገዛኺ ሓወይ እንተትብልኒ ወይ ከምቲ ቀደም ወለድና ዝብልዎ ዝነበሩ ጎይታይ እምበይተይ እንተዝከውን። ተጋጊለ። ትኽክል እዩ፣ ትኽክል እዩ፣ ራዋ ሓፍተይ። እና ፅቡቅ እዩ፣ እቲኣ እያ እታ ፅብቕቲ፣ እታ ዝበልክያ፣ እታ ኣነ ዝበልክዋ እሳ፣ እሳ ሓወይ እናበልኪ። እሱ እንታይ ሓወይ፣ እስከ ንእሽተይ ድረፈልና ካብዚኣ። ንእሽተይ። ኦኬ፣ ያው። ስምዕኒ ሓላለይ፣ ነፍስ ኣለውረ ሹሹኽታ፣ ትዕግስቲ ስኢንኪ ከም ናይ መብረቕ ብርሃን መስመስታ፣ ዛልዛል ኣቢልክዮ ናይ ፍቕሪ ልጓመይ፣ ሚስጥር ኮይንኪ ኣቲኺ ቤተይ፣ ጽሩር ፈቃሪ ልበይ ሓሪትክለይ። ኣርሓ ውሻቶ ፍናኒብክኒ፣ ንጉስ ናይ ልበይ እናበልክኒ፣ ዘመድያ ኮይነ ሃውኪ ብስጋ፣ መደራደሪ ናይ ፍቕሪ ዋጋ። እንታይ ዓብሰልኪ ፍቕሪ ስምዕኒ ባ፣ ብሓደ ልሳንኪ ክልተ ዘረባ፣ ብሕውነት ኢና ኢልኪ ክሒድክኒ፣ ምሳይ እንከለኺ ተናዲ ኻልኣይ። ሓወይ ማበሊ። ሓወይ ማበሊ፣ ሓወይ ምሒር ፍቕሪ ዋይ፣ ሓውኪ ግን ኣይኮንኩን መሸርሸሪ ፍቕሪ። ኣሰይ፣ ናይ ብሓቂ ደስ ዝብል። ደስ ዝብል ናይ ብሓቂ። ብጣዕሚ፣ ብጣዕሚ። ስንቴ? ወይ። ንእሽተይ ከለኹ እየ ኣስመራ ኸይደ ነይረ፣ ወዲ 7 ዓመት ከለኹ ገለ መፅየ ኢልካና። ስለዚ ሕጂ ቅድሚ 2 ዓመት ከባቢ ኣቢሉ ይኸውን ድማ ኬድካ ነይርካ? ናይ ምኻድ ዕድል ኣጋጢሙካ ነይሩ? ሽዑ ኣነ ብጣዕሚ ዘጣዕሰኒ እሱ እዩ። ኣብ ዱባይ እየ ነይረ። እቲ ዶባት ክኽፈት ከሎ ሽዑ ያው ብቴሌቪዥን ኢና ንከታተል ነይርና። ብጣዕሚ ልቢ ብዝሰብር ፍቕሪ እቲ ህዝቢ፣ ክልቲኡ ህዝቢ ብናፍቖት ክራኸብ ክሰዓም ከሎ ኣብቲ ናቱ ቦታ ተዝህሉ ነይረ ኢለ ካብ ውሽጠይ ካብ ኣነ ካብ ዝሓርቀሎም ወይ ካብ ዝቁፀፀሎም ነገር ሓደ እሱ። ዱባይ እየ ነይረ። ኣይከድኩን። ምስ መጻኹ ከዓ ኣጋጣሚ ከዓ ተዓፅዩ ፀኒሕኒ ማለት እዩ። ካብ ኣዲስ ኣበባ ብኣየር እውን ከይደ ዋላ ፈቲነ ነይረ። ግን ኣጋጣሚ ከዓ ያው ሌት ኮይኑ ማለት እዩ። ብዙሓት ፍቓድ ከምኡ እዮም ዝኸዱ ተባሂሉ እንደገና መሊሰ እምበር ሽዑ ኣይኮንኩን። ሽዑ ዝነበረ ስምዒት ከመይ ትገልጾ? ናይቲ ሕብረተሰብ፣ ናይ ኩሉ ዝነበረ ስምዒት ብሓፈሻ? ሰብ ክልተ ኣሕዋት ኣብቲ ዶብ እሞ ከዓ ደቂ ሓትነኦም ዘይፈልጡ ድሕሪ ክንደይ ዓመታት ኣሕዋት፣ ክልተ ኣሕዋት፣ ክልተ እንታይ እሞ ክብለኪ፣ ኣብ ሽዑ እቲ ቴሌቪዥን ዝመሓላለፍ ዝነበረ ብተደጋጋሚ ንሪኦ ዝነበርና ንብዓት ነይሩ። ብጣዕሚ ዝገርም ፍሉይ ስምዒት እና እቲ ሰራዊት ባዕሉ እና ተሓቋቂፉ ክሰዓም ከሎ፣ ብሓደ ፎቶ ክሰኣል ከሎ፣ ኣብቲ መድረክ ዝነበረ ትልሂት፣ ኣብቲ ዝነበረ ፍሉይ፣ በተለይ ከዓ እተን ኣዴታት ዝበኺኦ ዝነበራ ብኽያት እናተሓቋቆፋ ውሽጥኻ እዩ ዝሰብር ነይሩና። እንታይ ማለት እዩ? እንታይ ማለት እዩ? ከቢድ እዩ፣ በቃ ክትገልጾ ከቢድ እዩ። እቲ ክልቲኡ ዝፋቐር ህዝቢ፣ እቲ ክልቲኡ ሓደን ዘይብሉ፣ ሓደን ክልተን ክትብሎ ዘይትኽእል፣ እሞ ኸዓ እቲ ሕውነት፣ እቲ ናፍቖት፣ እቲ ምርኻብ ተረኺብካ ኩሉ ነገር ከም ቀደም ሰላም ኩሉ ንፈጣሪ ኣርሒብዎ ኩሉ ነገር ክኸውን ይደሊ እዩ። ግን ብጣዕሚ መግለፂ የብሉን። ብጣዕሚ ከቢድ ዝኾነ ሰላም፣ ፍቕሪ እየ ብንብዓት ዝተዓጀበ ርእየ ዝነበርኩ። እና ሕጂ ከዓ መሊሱ እስኪ ኩልና ብፀሎት ምስ እግዚኣብሔር ኮይንና ነቶም ሓለፍትና እውን መራሕትና እውን እግዚኣብሔር ተሓዊስዎ ብሓደ ከራኽቡና፣ ከተሓዋውሱና ከዓ ከምዚ ናይ ቀደም ፍቕሪ ንኽንከውን ባህጊ እዩ፣ ጸሎት እዩ። ጽቡቕ። ናይ ብሓቂ ንዓና እውን ከምኡ እዩ ትምኒትና ስንቴ። ሕጂ ግን ኣነ ንክልቲኡ ህዝብታት ዘቀራርብ ሰሚዐ ነይረ ራዊት። ከመይ እያ እዚኣ ትኽክል ዶ? ካበይ መፅያ ኸ? ካበይ እያ? እወ፣ ፈታትን ነይረ፣ ዝኾነ ንእሽተን ነገር ኣስሚዐያ ነይረ። ጽቡቕ ደርፊ፣ ያው ኣብቲ ህዝቢ ምስ ኣተወ እንድዩ ዝስማዕ፣ ግን ካብ ትሕዝትኡ ንህዝቢ ኤርትራ እና ንህዝቢ ኢትዮጵያ ወይ ትግራይ ጽቡቕ ዝኾነ ሰላም፣ ፍቕሪ ዝዝምር፣ ሓድነት፣ ምትሕልላይ፣ ቂም ረሲዕኻ፣ ጸልማት ህይወት ረሲዕኻ፣ ዝሓለፈ ጌጋታት ረሲዕኻ፣ ናብ ፍቕሪ፣ ናብ ራህዋ፣ ናብ ሰላም ጎዳና ንኣትወሉ፣ መንገዲ ንኣትወሉ፣ ጽቡቕ ነገር፣ ተስፋ ዝህብ፣ ብሩህ ተስፋ ዝስንቕ ኢለ ዝሓስቦ ከቀራርበኒ፣ ኩልና ተሓዋዊስና ክንስዕስዐሉ ንኽእል፣ ኣብ ደስታ ድዩ ኣብ ኩሉ ክንሕወሰሉ ንኽእል ኢለ ዝሓሰብኩ ሓንቲ ስራሕ ኣላ። እግዚኣብሔር ተልዎ ክነሳልጣ ኢና ኣብ ቀረባ እዋን። ኣብ ቀረባ እዋን ኢና ንሕና እውን ትፅቢት ንገብር። እወ፣ ኣንቲ ዝበልካዮ ሓቢርና ክንስዕስዕ ናይ ውሽጥና ስምዒት እንገልፀሉ ማለት እዩ። ውቅዒት ልብና ድማ እነዳምፀሉ። ስታር ሾው ኢኹም ኣብ ምክትታል ዘለኹም ክቡራት ተመልከትና። ሕዚ ድማ እስኪ ናብቲ ካልኣይ ዙር ውድድርና በፂሕና ኣለና። ሄልን ስንቴን ከወዳድረኩም እዩ ማለት እዩ። ብመን ክጅምር? ብስንቴ ጀምር። ፈርስት ሌዲ። ስለ ዝፈርሐት ኣንትወይ እውን ባዕላ ክደራፊት እየ ክደርፍ እየ እንዳበለት ነይራ ኣይኮነ? ስለዚ ብሄለ ይጅምር። ቅድሚ ንደቂ ኣንስትዮ ይልክ። ፈርስት ሌዲ ሎሚ ተሪፍ እዩ። ፅቡቅ፣ ፀገም የለን። ሄሊ ብኣኸ ትጅምር። ካብ ዜማታት ፀጋይ ባራኺ፣ ድምፃዊ ፀጋይ ባራኺ ማለት እዩ፣ ምስ ራህዋ ተታሒዙ፣ ራህዋ ዝብል ቃል ተታሒዙ ዝደረፎ ደርፊ ድረፍለይ። ውዕለት ግዘ ይርሳዕ ኣቲ ራህዋ ሰናይ። ቀፅሊ፣ ቀፅሊ። ካብ ኣንዲ ዝፍጠር። ውዕለት ግዘ ይርሳዕ ኣቲ ራህዋ ሰናይ፣ ብፍቕረይ ንዓቕሊል ሓብሓብ ጥዕናይ፣ ሽምኪ ቀይረዮ ካብ ሎሚ ንዳሕራይ፣ ካብ ሕሰም ደሓንኮ ይብጻሕኪ ምስጋናይ። ኣነ ምስ ነገርኩ ንዓይ ዝግበአኒ። ተሳዒረ። ዜሮ። ምክንያቱ ባዕለ እየ መሊሰ ዘለኹ ማለት እዩ። ካብ ድምፃዊ ዳዊት ሽላን ማለት እዩ። ኣሰዓስዕኡ ድምፁ ሓደ ደርፉ ክተምስለለይ ኢኻ። ምምሳል እዩ። ምምሳል እዩ። ብናይ ስንታየ እንደልን ኢና ምሽ ዶ? ኣበይ ከይነምስሎ ግን ምምሳል እዩ። ምምሳል። ዝኾነ እስኪ፣ ዝኾነ እስኪ። ቀጢን እዩ ነይሩ ወደ። እንዴ? መጽእ ዶ፣ ጽንሕ እስኪ። መጽእ ዶ ከም ዕፎይ በሪረ፣ መጻእኪ ዶ ባሕሪ ተሳጊረ፣ መጽእ ዶ ዕፎይ ተመሲለ፣ ዓልበኪ ዶ ካብቲ በሰሪረ፣ ለይለለ፣ ስለይለለ፣ ለይለለ፣ ስለይለለ፣ ኣዱንያ፣ ኣዱንያ፣ ካላስ ከሊና፣ ለይለሊ፣ ለይለለ፣ ለይለሊ። ይቅርታ ዳዊት ሓወይ፣ ኣምስል ስለ ዝተባልኩ እየ። ክንደይ ክንህቦ? ሄሊ ኣዝያ ክንደይ ክንህቦ? ድምፂ እዚኣ በቃ ዳርጋ መሲሉ፣ መሲሉ፣ መሲሉ። መሲሉ እዩ። ኣምስል ስለ ዝተባለ። መሲሉ። ሓራይ። ኮክ ሰትዩ ክትፈልጢ? ኮክ ሰትየ ይፈልጥ፣ ግን በቃ ይፈልጥ። እንታይ ኮክ? ኣይስተን እዩ ላይ። ኮክ ፍረ ነገር እዩ። ኣትክልቲ ነገር እዩ። ከም ኣፕል ዓይነት ኮይኑ ናብ ቆፅለዋይ ሕብሪ ንእስ ዝበለ እዩ። ስለዚ ከደናግራ ኢለ እየ። ኮኽ ሰቲኺ ዶ ትፈልጢ ኢለ፣ ግን ኮኽ በሊዐ ይፈልጥ ኢላትኒ። ኣይስራሕን። ስንቴ ናባኻ ክመፅእ። ካብ ናይ ኣስመራ ገዛውቲ ሽዱሽተ ክትነግረኒ ኢኻ። እውይ፣ እዚኣሲ ስነ ስርዓት ፀባይ ግበሪ። እስኪ ክንፍትን። ፈትን፣ ሽዱሽተ ገዛውቲ። ኣባሻውል ፍሉጥ እዩ። ሓደ። እሺ። ገዛ ማንዳ። ክልተ። ዕዳጋ ዓርቢ፣ ዕዳጋ ሓሙስ፣ ዕዳጋ ዓርቢ። ኣርባዕተ። ሰለስተ ኢሉ። ክልተ። ስነ ስርዓት ግበሪ። ኣኮን ኣርባዕተ። ክልተ ኣሎ። ሓሙስ፣ ዕዳጋ ዓርቢ። ኣርባዕተ። ትራበሎ። መሊስዎ። ሓጊዝ። ኣይሓገዝኩ። ማለት እኮ። ወስኽ። ኣይ፣ ብጣዕሚ ማለት ዩኒክ ኔም እዩ እሞ፣ ብዙሕ ግዜ ከምዚ ናይ ዓድና ሽም ኣይኮነና። እንዲያውም ደስ ደስ ዝብል ሽም እዩ ሰፈር ዘሎ። ናይ ብሓቂ። ናብ ሄሊ። ሕጂ ፈንጠርጠር ምሽ ትብል ፀኒሕካ፣ ሕጂ ግን ትምልስያ ኢኻ ማለት እዩ። ካብ ከባቢታት ትግራይ ማለት እዩ። ካብ ናይ ትግራይ ከተማታት ምስ ናይ ኣስመራ ገዛውቲ ዝመሳሰል ሰለስተ ክትነግርኒ ኢኺ። ምስ ናይ ኣስመራ ዝመሳሰል ካብ ከተማታት ትግራይ ምስ ናይ ኣስመራ ገዛውቲ ዝመሳሰላ ሰለስተ። ድሓነይ ሰለስተ ሂበኪ ኣለኹ። ዓዲግራት ትመሳሰል እያ ምስ ኖ፣ ኖ። ኣስማተን ኢለካ ሪኢኻ ዓዲግራት። ኦኬ፣ ሓቂ እኮ ዓዲግራት ኣዛ ናይ ካቴድራል መድኃኔዓለም ትመስል ቸርች። ኦኬ፣ ናይ ካቶሊክ እሱ ይበልኩን ኣነ። ኦኬ፣ ሽም እያ ሽም እየ ድብለኪ ዘለኹ። ኦኬ፣ ሽም። ሽም። ኦኬ፣ ሽም። ዕዳጋ ሓሙስ። ዕዳጋ ሓሙስ ብኣ ሓሊፍኪ ስለ ዝነበርኪ ብቐዳማይ። ብኣ ሓሊፈ ነይረ። ገለ ዝበሃል ካልኦት የለን። እንዴ? ዕዳጋ ዓርቢ። ዕዳጋ ዓርቢ፣ ሕራይ። እንታይ ዝበሃል ወዲ ኣሎ? እንዴ? እንታይ እዩ ዝበሃል? ሳልሰይቲ እያ ተሪፋትኒ? ኣዎ። ዕዳጋ ዓርቢ፣ ዕዳጋ ሓሙስ። ወይ ደቂ። በቃ። ሰምበልና ነታ ዓባይ ሰምበል፣ ሰምበል። ሰምበል። ሰለስተ። ሰምበል ዝበሃል ከባቢ ኣሎ ኣብ ትግራይ፣ ዓዲ እዩ። ስለዚ ሰምበል ከዓ ኣስመራ፣ ሰምበል ዝበሃል ኣሎ ማለት። ተባሂለ ንዓይ ሽዱሽተ ኢልካ። ዋይ፣ ድላ። ኣነ ጋሻ እየ፣ ሓቃ። እስኪ። ንጓል መዓረይ እንተኢልናስ ንወዲ እንታይ ኢና ንብል? ዋ፣ መዓሪተይ። ከይትሕግዝ። ብግምት እዩ ግን ይኸውን። መዓሪተይ። ንጓል መዓረይ እንተኢልና ንወዲ? ዋ፣ ኖ፣ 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 ኖ። ንጓል፣ ንወዲ መዓረይ ተተባሂላ ኢላ። ኖ፣ ኖ፣ ንጓል መዓረይ ተተባሂላ። ንወዲ። ኖ። ንጓል መዓረይ። እንተኢልካያስ? መዓረይ። ኦኬ፣ ንወዲ ንወዲ ኸ እንታይ፣ እንታይ? ዋ፣ ኣታ መዓረይ ንኹሉ እዩ እምበር። ከምኡ ዝኸውን። ግን መሊስካያ፣ እወ። ሓራይ። ሄሌ፣ ነስመራ ካብ ዝተደረፉ ደርፍታት። ነስመራ። ነስመራ ብዙሕ ነገር እንድዩ ተደሪፉ። ካብኣቶም ሓንቲ እየ ግን ደልየ። ሓንቲ፣ ንዓኻ ኮላይ ትምስጥ በልኪ። ናይ ኣሮን። ናይ ኣሮን። ድረፍ ኣለካ? ኣስመራ ሽኮር። እሞ ድረፊ። እዋይ፣ ከመይ ኢለ ክዝክራ? ኣስመራ ሽኮር፣ ኣስመራ ቤላ፣ ኣስመራ መን ክወዳደራ? ናይ ኣሮን። ኣስመራ። ኣይዝክራን እየ። ምስ ኣስመራ ተታሒዙ ከምቲ ዝበልክዮ ብዙሓት ነገራት ኣለዉ። ንዓይ ከዓ ትምስጠኒ። ኣስመራ፣ ኣስመራ፣ ሰምዒ ደለኺ፣ ሎሚ ማዕዶ ጽባሕ ምሳኺ። ኣስመራ፣ ናዳም ናዳ ናብ ንእስነተይ፣ ዘዕበኽኒ ከም ወላዲተይ ኣስመራ። ክንከይድ ከለና ክንቅጽል ኢና። ስንቴ ኣለኻ ዲኻ? ቀጽል፣ እሺ። ጽቡቕ። ኣስመራ ተዝኸይድሲ እዚ ምገበርኩ ትብሎ ነገር ወይ ድማ፣ ናብ ኤርትራ ከይድካስ እዚ ተዝገብር ተዝኸይድ ነይረስ እዚ ምገበርኩ ትብሎ ነገር? ቦታታት ምርኣኹ፣ ብፍላይ ኣባሻውል። እውነት ኣባይ በቃ ብእውነት ኣባሻውል። ብጣዕሚ፣ እንታይ እዩ ዝብልዎ፣ ናይ ደቂ ሹቓት ወይ ኣራዳዎች ቦታ። ኣባሻውል ብጣዕሚ ደቂ ሹቕ። ፍቕሪ፣ ናይ ፍቕሪ፣ ናይ ትሕብብርና፣ ድኻ ሃብታም ኩሉ ብሓደ ተማቒሉ ዝበልዐላ፣ ተረኺቡ ተረኺቡ ኣብቲ ገዛ ኣብቲ ገዛ ዘይትብሎ ኣብ ኩሉ መኣዲ ትቕረበሉ። ኣባሻውል ድሕሪኡ ካቴድራል ገለ ከምኡታት። መጀመርያ ኣባሻውል። ባጽዕ ክትብል ከዓ ከምኡታት ከይደ ምርኣኹ ደስ መደን ነይሩ። ብዛዕባ ኣባሻውል እንዳዕለልካ እናጸኒሕካ፣ ስንቴ ኣባሻውል ከይደ እንተዝሪኣ ድማሲ ፅቡቕ ነይሩ እንዳበልካና ፀኒሕካ። ብዛዕባ ኣባሻውል ድማ ብርክት ዝበሉ ሰብ ሞያ ደርፍታት ደሪፎም እዮም። እንታይ ትፈልጥ ኣለካ ካብዚ? ሓንቲ ብጣዕሚ ዝፈትዋ ብዙሕ እንድዩ። ብዙሕ እዩ። ሓንቲ። ደሓን ኩኒ ኣባሻውል ባሪረሪረ ሰላም ቅድሚ ምፍራስኪ ባሪረሪረ ደሓን ኩኒ ኣባሻውል ባሪረሪረ ሰላም ቅድሚ ምፍራስኪ እስኪ በለለይ። ናብኣ ክሓልፍ። ደሓን እየ ኣነ ክሓልፍ። ሄሊ፣ ናብ ትግራይ መፂኻ ማለት እዩ። ኣብ ትግራይ ካብ ዝፈተኽዮም ነገራት ምግቢ ክኸውን ይኽእል እዩ፣ ገለ ደስ ዝበለኪ ንዓኺ ዝፈተኽዮ ነገራት? ኣብ ትግራይ መፅየ ደስ ካብ ዝበለኒ ነገር ሎጅ እንታይ ይበሃል? ገርዓልታ። ገርዓልታ ብጣዕሚ ደስ ዝብለኒ። ኣብዚ ፅቡቅ ኢንጆይ ገይረዮ። ብጣዕሚ ደስ ዝብል ቦታ ኩሉ ነገሩ ኣብ ትግራይ ብጣዕሚ ደስ ዝበለኒ። ፅቡቅ ገርዓልታ። ገርዓልታ። ፅቡቅ። ምስ ኣብራር ትመሳሰሉ ኢኹም ኢለካ ነይረ። ስንቴ ትመሳሰሉ ኢኹም? ድምፅኹም ድዩ ወላ ዓይነት ድምፅኹም ድዩ ከለርኩም ድዩ? ኣብራር ዑስማን። ብጣዕሚ ዝገርም ድምፂ ዘሎ እዩ። ኣነ ዝበልኩኺ ሜይቢ ናቱ ይቐለኒ። ይቐለካ። ይቐለኒ ማለት ይቐለኒ ትፈትዎ ኢኻ ደሓነይ ብትፈትዎ ኢኻ ንኺድ። ካብ ንእሽተን ይቐለኒ። ይቐለካ እዩ። ስለዚ ትፈትዎ ኢኻ። ድምፃዊ ኣብራር ዑስማን መቸም ንፍቕርስ ነቢሩላ እዩ ብዜማታት ምባል ይከኣል እዩ። ዝገርም ዝገርሙ ደርፍታት እዮም ዘለዎ ኣርማ ኣብራር ዑስማን። ካብኡ ወለላ መዓር ሽታ ጽገሬዳ ንነዊሕ ፀጉራ ብርለ ክሳዳ ምስ በለ እንታይ ይብል ኣብራር? ወለላ መዓር ሽታ ጽጌረዳ ነዊሕ ፀጉራ ብርለ ክሳዳ ጽብቕቲ ቁመት ጽብቕቲ ካይዳ ማሪኻቶ ወኒናቶ ልበይ። ዝሰርሖ እየ ነይረ። ፅቡቅ ኣለኻ። ወለላ መዓር ሽታ ፅገሬዳ ነዊሕ ፀጉራ ብርለ ክሳዳ ፅብቕቲ ቁመት እኮ ኢልካዮ ኢኻ፣ ግን ፅቡቅ ጌርካ ተጠራጢርካ ስለ ዝኾንካ እዩ። ኣይትሕሰብን እያ። ማዕረ ክትኮኑ መታን ኢልካ። ኣረኣእያኹም ዝተጋገኹም መሲሉ እኳ እዩ። ማዕረ ክንከውን መታን። ቁፅሪ ስልኪ ሂብኪ ጠሊምክኒ መዓስ ከም ንራኸብ ጠፊኡኒ ዝብል መእተዊ ኣብ ሬድዮ ድምፂ ሓፋሽ ኣብ ናይ ዝኾነ ፕሮግራም ወይ ድማ ምድላው መእተዊ ነይሩ። ስለዚ ናይ ምንታይ መእተዊ ነይሩ? ደርፊ፣ እወ፣ ዝመረፅኩሞ ደርፊ፣ ዝመረፅኩሞ ኣነ ከላይ ከመይ ድየ ደልየ መሲልኪ ነይረ? ትኽክል ኢኺ። ኣብ መረፃ ደርፊ እያ ነይራ፣ ኣብ ምርጫ ደርፊ እያ ነይራ። ዝመረፅኩሞ ደርፊ ንዝመረፅኩሞ ሰብ። ቃኑ እየ። ስለዚ ንሎማዓንቲ ዝበልናዮ ዘይመስል ነይሩ። ከመይ ኣዘናጊዕኩም ድዩ? እንታይ? ብጣዕሚ ፈቲንኩና። ዳርጋ እዩ መቸም። ዳርጋ እዩ። ፅቡቅ፣ ቀሊል እውን ከቢድ እውን ዳርጋ እዩ መንጎ። ስዒረ ትብል ኣላ። ኣነ እሺ በቃ ዋላ ስዒረ። ኣይ እቲኣ ዋላ ኢለዮ እናሃለኹ ግን ምናልባት ተጠራጢረ ደሓን ነጥቢ ይቕንስለይ ዝበልኩ። ኣብ ፈተና እኮ ተጠራጢርካ ገለ ዝበሃል ነገር የለን። ስለዚ ስዒራትካ ኣላ። ክሓቶ እየ ዝበለትኒ ሕቶ ነይሩ ድማ ይፈትዎ እየ ዝበለቶ ዜማ ነይሩ። ሄሊ ባዕልኻ። እወ፣ ኣይ ብዙሕ ሰብ እዩ፣ ብዙሕ ሰብ እዩ ዝፈትዎ። ኣነ ጥራሕ ኣይኮንኩን፣ ግን ደርፊ ነይራትካ ስልጤ ጥዕምቲ ደርፊ። ንእሽተይ እየ ትብል። ንእሽተይ ዜማ ናትካ ብጣዕሚ ጥዕምቲ ደስ ትብል ደርፊ። ንእሽተይ፣ ንእሽተይ ዋዕሮ። ናይ መጨረሻ ደርፍኻ። እሳ ከመይ ነይራ ንእሽተይ? ረሃዊተይ። እሳ እያ ሽልማተይ ትብለካ ኣላ። እሳ በቃ ንዓይ። ሽልማት። እሳ ተሸሊምካ ንእኹል እዩ። ኦኬ። ንኽንብል ንእሽቶ፣ ንእሽቶ ከመይ ድዩ ክትኮኒ ዝድለይ? ንእሽቶ፣ ንእሽቶየ ኩሉ ወይ ኮይኑ ንእሽቶይ ስቕ ዘይብሉኺ ጓለይ ከመይ ድዩ ክትኮኒ ዝድለይ? ትም ዘይብሉኺ ጓለይ ከመይ ድዩ ክትኮኒ ዝድለይ? ወረደደየ በዝ ዝብለክ ተበዝሐ ተዃለ ተጌጸ ዋረ ተተነስሐ ጉርዞ ነቲ ሓላል ባፅሕ ናይ ትማሊ ኣሻዋ እናበልኪ ዓዲ ተሻቕሊ። ናይ ብሓቂ ደስ ዝብል። ንእሽተይ ንእሽተይ ዋዕሮ። ንእሽተይ ዋዕሮ ርግቡ መነኹብኪ። ንእሽተይ ንእሽተይ ዋዕሮ። ጎይላ ዝመቀረ። ንእሽተይ ንእሽተይ ዋዕሮ። ናይ ብሓቂ ደስ ዝብል እያ፣ ናይ ብሓቂ ደስ ዝብል። ስታር ሾው ኢኹም ኣብ ምክትታል ዘለኹም ክቡራት ተመልከትትና። ብዙሕ እንዳዕለልና ፀኒሕና፣ ብዛዕባ ተዘክሮታት ኣባ ሻውል ወለ እንዳዕለልና ፀኒሕና። እስኪ ርእይቶታት እንተለኩም ወይ ድማ ትዝክርዎም እንድሕር ደኣ ሃልዮም ኣብ ዩቲዩብ ቻናልና ኮሜንት ክትፅሕፉልና ትኽእሉ ኢኹም። እቲ ምድላውና እንድሕር ደኣ ፈቲኹሞ እውን ከምኡ ላይክ ክትገብሩልና ትኽእሉ ኢኹም ማለት እዩ። ሰብስክራይብ ድማ ከይትርስዑ ብምባል እዩ። ስንቴ እስኪ ስታር ሾው ኢኹም ኣብ ምክትታል ዘለኹም ክቡራት ተመልከትትና። ብርክት ዝበሉ ነገራት እንዳልዓልና ፀኒሕና፣ ብዛዕባ ኣባ ሻውል ስልኪ ቁፅሪ ሂብኪ ጠሊምክኒ፣ ካልኦት ኣስመራ ኣስመራ ብርክት ዝበሉ ነጥብታት እንዳዕለልና ፀኒሕና። ስለዚ ክቡራት ተመልከትትና ድማ ንስኻትኩም እትዝክርዎም ነገራት ምስ ኣስመራ ተተሓሒዞም ኮሜንት ክትገብሩና ትኽእሉ ኢኹም ኣብ ስታር ኢንተርቴይንመንት ሾው ማለት እዩ፣ ኣብ ዩቲዩብና ብምእታው ምድላውና እንድሕር ደኣ ፈቲኹሞ ድማ። እሞ ስንቴ ሎማዓንቲ ኣብዚ ኣራኺቦምና ዘለዉ ስታር ሾው እዮም። ብዛዕባ ስታር ሾው ትብሎ ተለካ? ክብል እየ። ብሓቂ እዚ መደብ እዚ ወይ እዚ ሾው እዚ ስታር ሾው ኣብ ክልቲኡ ህዝብታት ኣብቲ ናይ ቀደም ናይ ንቡር ፍቕሪ፣ ሕውነት ንምምላስ ብስነ ጥበብ ብስነ ጥበባውያን ጌርካ ምስ ብዋዛ ምስ ብምስቁም ነገር ዝተፈላለዩ ሓሳባት መተዓረቕቲ ይኹኑ መሳኒቲ ጥበብ ብዝተመልኦ፣ ፍቕሪ ብዝተመልኦ ዓበይቲ ስነ ጥበባውያን ወይም ጀመርቲ ስነ ጥበባውያን ይኹኑ ኩሉ ካብ ስነ ጥበባውያን ኤርትራውያን ኣሕዋትና ካብ ናይ ኢትዮጵያውያን ትግራዎት ስነ ጥበባውያን እናፀዋዕኹም ፅቡቕ ናይ ቀደም ናይ ወለድና ፍቕሪ ዝነበረ ኩሉ እናልዓልካ ብምቁር ብጥዑም ብዝኾነ ነገር ምጅማሩ ብጣዕሚ ደስ ይብለኒ። ኢትዮ ኤርትራ ዘሎ ምቅርራብ ምስቲ ብሓፈሽኡ ብፍላይ ከዓ ኣብ ትግርኛ ቋንቋ ኣተኪርካ ብስነ ጥበብ ይኹን ብባህሊ ይኹን ጌርካ እናንጠፍካ ናብ ካሊእ ምዕባለ ቋንቋ ትግርኛና ንምእታው ዝፀዓር ዘሎ ወይ ዝጅመር ዘሎ ሾው ስለ ዝኾነ ስታር ሾው ብጣዕሚ ኣነ ፈትየዮ። ብወገነይ ከዓ ዘሎ ነገራት ብስነ ጥበብ እንድሕር ሓግዝ ተባሂለ ሕግዜ። እንተፈቲኹምና ድማ ላይክ፣ ክነዕርዮ እንኽእል ክነመዓራርዮ እንኽእል ነገር ተሎ ድማ ኮሜንት እንድሕር ደኣ ፅሒፍኩምልና ናታትኩም ስምዒት ንሕና እውን ክነንፀባርቕ ስለ ንኽእል ንዓኹም ኢና ንሰርሕ ዘለና እሞ ኣብ መድረኽ ኣለና ማለት እዩ። ፃንሒትኩም ምሳና ስለ ዝገበርኩም ኣዚና ኢና ነመስግን። ሄለን ገብረ ስላሴ፣ ራህዋ ለኣከ ድማ ሓቢርናኩም ፃንሒት ጌርና ነርና። ኣብ ቀፃሊ ብካልእ ትሕዝቶ ክንራኸብ ኢና። ማይና እናሰተና ክብረት ይሃበልና ክንብል ንፃንሒትኩም። ቸርስ።